And late today, we're learning Iran has hit another U.S. warplane. ኣብ ልዕሊ ሰማያት ኢራን ቦምብ ዝተዓጠቓ ተዋጋእቲ ጀታትን ኣብ ሰማይ ነዳዲ ዝቐድሓ ነፈርትን ከምኡውን ዝተፈላለየ ካብ ሓደጋ ምድሓን ዝነጥፋ ነፈርትን ድሮናትን ብሓፈሻ 155 በረርቲ ኣብ መስርሕ ዳሰሳ ይርከባ። ኣብዚ ሰፊሕን ዓሚቕን በረኻ ንሓንቲ ፍረ ሑፃ ካብ ምድላይ ዘይፍለ ከቢድ ሓላፍነት ዝተዋህበን እዘን 155 ተዋጋእቲ ነፈርቲ ጸልማትን ብድሆታት ጸላእን ከየዳኸመን ይጓያ ኣለዋ። እዚ ዳሰሳ ንሓደ ሰብ ንምድላይ ወይ እውን ንሓንቲ ነብሲ ንምድሓን ጥራይ ኣይኮነን፣ ንሓደ ኮነሬል ንምድሓን ጥራይ ዝግበር ስርሒት እውን ኣይመስልን። ኣብዚ ዳህሳስ ኣብ ናይ ጸላኢ ቦታ ዝወደቐ ወታደር ንምውፃእ ጥራይ ዘይኮነስ ክብርን ዝናን ሓንቲ ዓባይ ሃገር ብዛዕባ ምዕቃብ እውን እዩ። ብኣውርኡ እቲ ኣብ ምድሪ ኢራን ዝወደቐ ወታደር 2.1 ሚልዮን ኣባላት ንዘለዎ ሰራዊት ኣሜሪካ ቁፅሩ ሓደ ክኸውን ይኽእል እዩ። ነገር ግን እቲ ጉዳይ ብቁፅሪ ይልካዕን። እቲ ተሃሪሙ ዝወደቐ ወታደር ናይ ኣሜሪካ ክብርን ዝናን እሞ ንዕኡ ምድሓን ቀዳምነት ክወሃቦ ግድነት እዩ። እቶም ኣብረርቲ ናይ ብፆቶም ህይወት ንምድሓን ቀዲምካ ምቐዳም ግድነት ዝኾኖም ኮማንዶ ሒዞም ኣብቲ ናይ ጸላኢ ቀጠና ኣዝዮም ትሕት ኢሎም ብምብራር ዓወት ጥራይ ዕላምኡ ዝገበረ ክፈሽል ዘይግብኦ ተልእኾ ንምፍጻም ኣብ ሰማያት ደቡባዊ ኢራን ብዘይ ዕረፍቲ ኣኽናፎም ዘርጊሖም ይበሩ ኣለዉ። በቲ ሓደ ወገን ከዓ ካልእ ዘስግእ ዜና ተሰሚዑ። መንግስቲ ኢራን ነቲ ተሃሪሙ ዝወደቐ ወታደር ሒዙ ንዘረከበ $60,000 ዓስቢ ክንህብ ኢና ክብል ኣዊጁ ኣሎ። ነዚ ስዒቡ ድማ ነበርቲ እቲ ከባቢ ዝኾኑ ሓረስቶት ብረት ዓጢቖም ነቲ ወታደር ንምድላይ ክጓዩ ተራእዩ። ሰራዊት ሰውራዊ ምክልኻል ኢራን እንተኾነ ነተን ኣብ ሰማያት ኢራን ዝንብያ ዘለዋ ነፈርቲ ብተኸታታልን ብዘይ ዕረፍትን ይትኩስለን ኣለዉ። ስለዚ ድማ እዩ እቲ ስርሒት ምስ ሰከንድታት ዝግበር ቅድድም ዝኾነ ብፆቶም ኣብ ኢድ እቶም ሓረስቶት ከይወደቐን ብመንግስቲ ኢራን መላገፅን መንፍሕን ፕሮፓጋንዳ ከይኮነ ቀዲምካ ምቐዳም እታ ትሕለፍ ዘላ ሕድሕድ ሰከንድ ዓብዪ ዋጋ ዘለዋ እዩ። ነዚ ከዓ እዚ ስርሒት ቅድድም ምስ ግዜ ወይ ድማ ሬስ ኤገንስት ታይም ዝተባህለ እቲ ሓደጋ ዘጋጠመሉ ዝሓለፈ ሐሙስ እዩ። ኣብ ኢራን ለይቲ ይወግሕ ነይሩ። ኣብ ዋሽንግተን ድማ ምሸት ገና ምጅማሩ እዩ ዝነበረ። ኣሜሪካ ኣብ ልዕሊ ኢራን ተካይዶ ደብዳብ እናቐጸለት ኣብ ዝነበረትሉ ግዜ ሓንቲ F-15 ተዋጋኢት ነፋሪት ናይ በረራ ኮድ ዱድ 44 ኣልፋ 2 ሰባት ሒዛ ናብቲ ናይ ውግእ ቀጠና ኣተወት። እቲ ሓደ ዋና ኣብራሪ ክኸውን ከሎ እቲ ካልኣይ ድማ ባክሲተር ተባሂሉ ዝጽዋዕ። እዚ ባክሲተር ናይ ቦምብን ሚሳይልን ቁፅፅር ዝገብር ዕላማታት ዝፈልን ነታ ነፋሪት ካብ መጥቃዕትን ዝከላኸል ሲስተም ኦፊሰር እዩ። ክልቲኦም ወታደራት ኣብ ሰማያት ደቡብ ኢራን ኣብቲ ቅድሚ 9 ወርሕ ኣሜሪካ ዝደብደበትሉ ናይ ኢስፋሃን ኒኩለር መደብ ከባቢ ምስ በጽሑ ኣብቲ ከባቢ እናዘንበዩ እናሃለዉ ድማ ሓንደበት ነፋሪቶም ተሃርመት። እቲ ድሕሪት ዝነበረ ሲስተም ኦፊሰር በቲ መጥቃዕቲ ክቆስል ከሎ እቲ ኣብራሪ ግና ኣብ ነብሱ ዝበጽሖ መጥቃዕቲ ነበረን። ፍጥነት ወሲኹ ብፓራሹት ካብታ ነፋሪት ክወፅእ ከሎ ድሕሪ ሂደት ግዜ ድማ እቲ ዝቆሰለ ብጻዩ ብተመሳሳሊ ካብታ ዝተሃርመት ነፋሪት ንቁልቁል ብፓራሹት ክወርድ ተራእዩ። እታ ነፋሪት ኣብ ካልእ ቦታ ወዲቓ ክትቃጸልን ከላ እቶም ክልተ ወታደራት ግን ኣብ ዝተፈላለየ ቦታታት ደቡብ ኢራን ብህይወቶም ወረዱ። እዚ ዜና እዚ ኣብ ዋይት ሃውስ ዓብ ስምባደ ክፈጥር ተራእዩ። ንቴሄራን ግን ብኣንጻሩ ዓብ ታሕጓስ ኮነ። ኢራን ንጸላኢ ሃሪምና ውዲቕና ኣለና ብምባል ብኣካል ንዝረኸብዎ እቲ ህቡዕ ዓስቢ ብመንገዲ ማዕከናት ዜናታ ሃገር ኣወጀት። ብኡ ንብኡ ናይ ኣሜሪካ ፕረዚደንት ነቶም ክልተ ወታደራት ንምድሓን ዝቐረበ ናይ ኮማንዶ ስርሒት ኣጽዲቑ እቲ ግብሪ ሓይሊ ውግእ ምድላይን ምድሓንን ዝተባሃለ ጉጅለ ምስ ሰራዊት ኢራን እናተዋግአ ነቶም ዝወደቑ ወታደራቱ ክደሊ ተዋፈረ። ሳንዲ ዝተባህለ ፍሉይ ናይ ምድላይ ጉጅለ ምስቲ ኣብራሪ ርክብ ንምፍጣር ሓላፍነት ተዋህቦ። እቲ ኣብራሪ ዱድ 44 ኣልፋ ዝበሃል ናይ ሬድዮ ኮድ ተጠቒሙ ምስ ተዛረበ ኣሜሪካውያን ሲግናል ረኸቡ። እንተኾነ ግን ካብተን ንምድሓን ዝመጻ ነፈርቲ ብሚሳይል ተሃሪማ ካብቲ ቀጠና ክትወፅእ ተገደደት። ኣብ መወዳእታ ድሕሪ 7 ሰዓታት ዝወሰደ ከቢድ ነህራኽ ስራሕ እቲ ኣብራሪ
ብሄሊኮፕተር ኤች-60 ዝተባህለት ተታሒዙ ብሰላም ካብታ ኣስጋኢ ቦታ ወፀ። ፕረዚደንት ትራምፕ ድማ ነታ ነፋሪት ተገርም ማሽን ክብል ገሊጽዋ። እቲ ካልኣይ ተልእኾ ምድላይ እቲ ዝተሰወረ ኮነሬል እዩ። ቀጻሊ ዝኸበደ ስራሕ ነቲ ዝተረፈ ኮነሬል ምርካብ ነበረ። እቲ ዝቖሰለ ወታደር መግብን ማይን ሕክምናን ኣይነበሮን፣ ግን ከኣ ኣብ ከቢድ ኩነታት ከመይ ኢሉ ክድሕን ከም ዘለዎ ዝሰልጠነ ስለ ዝኾነ ኣሜሪካውያን ተስፋ ይቈረጹን። 78 ሰዓታት ሓሊፉ 155 ተዋጋእቲ ነፈርቲ ምድላየን ቀጸላ። ነዳዲ ምስ ዝውዳእ ዓባይ ነፋሪት ኤችሲ 130 ነዳዲ ሒዛ እናሰዓበት ኣብ ሰማይ እናበረሩ ነዳዲ ይቐድሑ ነበሩ። ሲኣይኤ ነቲ ወታደር ንምርካብ ዘመናዊ ናይ ጂፒኤስ ቢኮን ቴክኖሎጂ ክጥቀም ጀመረ። ቀዳም ንግሆ እቲ ኮነሬል ኣምላኽ ሕያዋ እዩ ዝብል ሓፂር መልእኽቲ ሰዲዱ ብኡ ንብኡ ነቲ መሳርሒ ኣጥፍኦ። እዚ ድማ ነቶም መራሕቲ ወታደራት ዓቢ ተስፋ ሃቦም። ነቲ ቆሲሉ ዝነበረ ወታደር ንምውፃእ ዝተፈላለየ ታክቲክን ብልሓትን ከም ዘድል ድማ ብኣጋ ተገንዘቡ። ነዚ ንምትግባር እዮም እምበኣር ኣሜሪካውያን ንጸላእ ንምትላል ተንኰለኛ ብልሓት ዝተጠቐሙ። ሲኣይኤ ነቲ ወታደር ኣውፂና ኢና ብምበል ናይ ሓሶት ወረጋ ኣውሐ። እቲ ወታደር ኣብ ዘይብሉ 7 ዝተፈላለየ ቦታታት ሓያል ናይ ኣየር መጥቃዕቲ ብምክያድ ሰራዊት ኢራንን ነበርቲ ትኸባብን ናብቲ ጉጉይ ቦታ ከም ዝጓየዩ ገበሩ። እቲ ኮነሬል ድማ ካብ 7,000 ጫማ ርሕቐት ፓራሹት ወሪዱ ኣብቲ ዱር ተሓቢኡ ነበረ። ዝፈሰሶ ደም ደው ንምባል ስልጠንኡ ተጠቒሙ ብዓቕሊ ይጽበ ነበረ። ኣብ መወዳእታ ክልተ ናይ ኣሜሪካ ነፈርቲ ናብቲ ዝነበረሉ ቦታ ወረዳ። ተኾነ ግን እቲ ቦታ ሕፃን ርስሓትን ስለ ዝነበሮ ነፈርቲ ክለዓላ ኣይከኣላን። ብቕጽበት ድማ ካልኦት ክልተ ነቲ ከባቢ ዝሰማዕ ንኣሽቱ ነፈርቲ ተላኢኸን ነቲ ኮነሬልን ነቶም ኮማንዶን ሒዘንኦም ተላዕላ። ነተን ኣብቲ ሑጻ ተቐርቂረን ዝተረፋ ክልተ ነፈርቲ ድማ ቴክኖሎጂአን ኣብ ኢድ ኢራን ከይበጽሐ ብደብዳብ ከም ዘይነበረ ዕነውወን። እቲ ሃገር ንሓደ ካብ ሚልዮን ዝቝጸሩ ወታደራታ ትቦ ክብሪ ምስ ክብርን ዝናን እቲ ሃገር ዝመዓራረ ምዃኑ ርኢኻ ናባና መለሲልና ምስ ንዕዘብ ግና እቲ ሓቂ ብግልባጡ እዩ። ተራ ወታደር ልክዕ ከም ባርያ ወይ ድማ ተጠቒምካ ትድርብዮ ኣቕሓ ከም ዝርአ ዘየካትዕ ንኹሉ ግሁድ ግን ከኣ ክትቅበሎ ዝኸብድ መሪር ኣፈላልያ ንዕዘብ። ኣብ መወዳእታ ድሕርቲ 456 ደቓይቕ ዝወሰደ ስርሒት ቅድድም ምስ ግዜ ሬስ ኤገንስት ታይም ተልእኾኦም ብዓወት ዛዚሞም ካብ ክሊ ኣየር ኢራን ወፁ። እዚ ስርሒት እዚ ሓደ ወታደር ንሃገሩ ዘለዎ ክብርን ሃገር ድማ ንሓደ ወታደር ትቦ ዋጋን ዘርኣየ ዓቢ ታሪኽ ኮይኑ ተመዝጊቡሎ። Meanwhile, Iranian government messages have been broadcast calling on residents to join a hunt for the pilots. During this engagement, one of the Sandy aircraft, the one primarily responsible for communicating with the downed pilot, was hit by enemy fire. Extracted from enemy territory by an HH-60 Jolly Green 2 helicopter. Fabulous machine as our warriors faced gunfire at very close range.